ሰላም፣ ከመይ ትኾኑ ጋይስ? ካብ ፊሊን ሎማዓንቲ ካብ ሓድሽ ቪድዮ ተመሊስና ኣለና። ናይ ሎማዓንቲ ቪድዮ፣ ናይ ሎማዓንቲ ርእስና ከዓኒ ሓደ ብሉጽ ስነ ጥበበኛ ሒዘልኩም መጽየ ዘለኹ። ብስራሓቱ ትፈልጥዎ ኢኹም፣ ስራሓት ናቱ ኩሉ ትፈልጥዎ ኢኹም፣ ኢቭን መልክዑ እውን ትፈልጥዎ ኢኹም። ስለዚ እዚ ስነ ጥበበኛ እዚ መን ክብል ደልየ ከም ዘለኹ ካብዚ ሕጂ ዘርእየኩም ቪድዮታት ተመርኪስኩም ክትግምቱ ፈትኑ እስኪ፣ ኣብ ኮመንት ጸሓፉለይ። እስኪ መጀመርያ ናብዛ ደርፊ እዚኣ ንመለስ። ሳሚ ብርሃነ ኢልኩም ዝገመትኩም ክትህልዉ ትኽእሉ ኢኹም። ኣይኮነን። ምስሉ ንኸርእየኩም ክብል እየ እዛ ናይ ሳሚ ብርሃነ ደርፊ ምጽያ። እዚ ኣብ ድሕሪት ትርእይዎ ዘለኹም ሙክታር ሳልሕ። ነዚ ዘይፈልጥ የለን መቸም። ምኽንያቱ ኤሪ ቲቪ ደርፊ እንድሕር መጽያ ብድሕሪት ኮይኑ ጊታር ዝሃርም ዘሎ ሙክታር ሳልሕ እዩ ማለት። ስለዚ ሎማዓንቲ መደብና ብዛዕባ ሙክታር ሳልሕ እዩ። ክሳብ ፋይናል መደብ ምሳይ ጽንሑ። Let's go። ስለዚ ጋይስ ሎማዓንቲ ብዛዕባ ሙክታር ሳልሕ እዩ። ሙክታር ሳልሕ ማለት ኩሉ ግዜ ኣብ ኤሪ ቲቪ እንድሕር ሪኢኹም ደርፊ ዝመጸትሉ ኩሉ ግዜ ሙክታር ሳልሕ ኣሎ፣ ብድሕሪት ኮይኑ ጊታር ዝሃርም ሙክታር ሳልሕ ኣሎ ማለት እዩ። ዳርጋ ብገጹ ዘይፈልጦ ሰብ የለን። ካብ ስራሓቱ ንላዕሊ ብገጹ ዘይፈልጦ ሰብ የለን። ምናልባት ሙዚቀኛታት እንድሕር ኮንኩም ወይ ከዓ ኣብ ስነ ጥበብ ኣፍልጦ እንድሕር ሃልይኩም ሙክታር ሳልሕ ዲቴይል ስራሓቱ ዋላ ክትፈልጥዎ ትኽእሉ ኢኹም። ተዘይኮይኑ ግን ንሙክታር ሳልሕ ዳርጋ ብኩሉ ሰብ ብገጹ ኩሉ ሰብ እዩ ዝፈልጦ ማለት እዩ። እንተኾነ ግን ከምቲ ኩሉ ግዜ ኣብ ኤሪ ቲቪ ድሕሪ ደረፍቲ ኮይኑ ጊታር ዝሃርሞ፣ ድሕሪ ብዙሓት ደርፍታት ከኣኒ ሙክታር ሳልሕ ኣሎ ማለት እዩ። ከምቲ ኩሉ ግዜ ድሕሪ ደረፍቲ ዝኾኖ፣ ድሕሪ ብዙሓት ደርፍታት እውን ሙክታር ሳልሕ ኣሎ፣ ብግጥምን ዜማን ሙክታር ሳልሕ ኣሎ ማለት እዩ። ስለዚ ጋይስ እስኪ ገለ ካብቲ ሙክታር ዝሰርሖ ደርፍታት ንርአ። ሌጀንድ የማነ ባርያ። ባይ ዘ ወይ እዛ ናይ የማነ ባርያ ሰገናይ ትብል ደርፊ ኣብ 20 ሰነ እያ ተደሪፋ፣ ግን ካብ ኣስመራ ወፂኣ ተደሪፋ። ስለዚ ኣበየናይ ከተማ ናይ ኤርትራ እያ ተደሪፋ እዛ ሰገናይ ትብል? ኣብ ኮመንት ጸሓፉ እስኪ። ባይ ዘ ወይ ሄለ መለስ ኣብ ስቴጅ ኣብ ትደርፎ ብፍላይ ናይ ኤሪ ቲቪ ገለ እንድሕር ኣሰቢልኩም ሙክታር ሳልሕ ብድሕሪት ኣሎ። ኣብ ደርፍታት ከዓ ብዙሕ ብዙሕ ሙክታር ሳልሕ ዝሰርሖም ደርፍታት ከዓ ብዙሕ ኣለዉ። ከም ትሪእዎ ዘለኹም ናይ ሄለ መለስ ዝበዝሕ ደርፍታታ ሙክታር ሳልሕ እዩ። ኣኒኮ እዚኣ ቤስት ደርፊ እያ። ስምኪ ተጸዋዒ፣ ስምኪ ተሰማዒ፣ ስምኪ፣ ስምኪ። ቃልኣብ ተወልደመድሂን ምስ ፍረሂወት። ወይኒ፣ ስምኪ ሙቐት እዝኒ፣ ስምኪ ተሰማዒ፣ ስምኪ ተለላይ። እዚ ኩሉ ትሪእዎ ዘለኹም መብዛሕትኡ ኣብ በዓላት ዝተሰርሐ ስራሓት እዩ። ንእግርኺ ሰክን ሳእንን፣ ንዝባንኪ ቴፍን ጋብን፣ ንጽባቐኺ ሉልን ወርቅን፣ ንኾነልኪ፣ ንኾነልኪ። ረስዓኒ። ኣክቹዋሊ ብዛዕባ ሙክታር ሳልሕ ዝሰርሖም ስራሓታት ንክትረኽቦ ኣዝዩ ኣሸጋሪ እዩ። ምክንያቱ ሙክታር ሳልሕ ከም ትፈልጥዎ ኣብ ማስ ሜድያ ቀሪቡ ዝበሃል ኣይፈልጥን እዩ። ኢቭን ኢንተርቪው ገለመለ እውን የብሉን። ስራሓቱ ኣላልዩ ይፈልጥን እዩ። ስለዚ ናይ እሶም ዝሰርሕሉ ወይ ከዓ ሙክታር ሳልሕ ብብዝሒ ዝሰርሐሉ ዝነበረ ደርፍታት ከዓኒ ብካሴትን ሲድን ነይሩ። ስለዚ ኣብቲ ሽዑ ዝነበረ ካሴትን ሲድን ርኢኻ ተዘይፈሊጥካዮ ክትፈልጦ ኣይትኽእልን ኢኻ ማለት እዩ። ኣብዚ ሕጂ እዋን ኣብ ዩቲዩብ ዝዝርግሕዎ ደርፍታት እንድሕር ርኢኹም ከዓ ብፍላይ እዚ በብናቶም ብኢደዋኖም ዝዘርግሕዎ ሰባት እንድሕር ኪድካ ሓንቲ ስእሊ ናይ ደራፋይ ገይሮም ገለ ስለ ዝዝርግሕዎ መን ገጣማይ መን ዘያማይ ክትፈልጦ ኣይትኽእልን ኢኻ፣ ከቢድ እዩ ማለት እዩ። ስለዚ ብሙክታር ሳልሕ ክትፈልጦ ኣዝዩ ከቢድ እዩ። ባይ ዘ ወይ ግን ብዛዕባ ሙክታር ሳልሕ ሳሙኤል ኣልመደ ወዲ ኣልመደ ዝጸሓፎ ጽሑፍ ነይሩ። ናቱ ስርሓቱ ማለት እዩ። ሰገናይ ዘርእስታ ኣብ 20 ሰነ ኣብ 1996 ኣብ ከተማ ከረን፣ እታ ናይ ዓንተቦይ ሕቶ ከረን ኢልኩም ዝመለስኩም እንድሕር ሃሊኹም ፈሊጥኩሞ ኣለኹም ማለት እዩ። በቲ ጸሊም ኮኾብ ድምጻዊ የማነ ባርያ እተደርፈት ማለት እዩ። ካልእ ሙክታር ሳልሕ ረስዓኒ፣ ሓለዋት፣ ከምኡውን እጎዶ ዘርእስተን ናይ ሄለን መለስ ሲዲታት። ሕጂ ናይ ሄለን መለስ ሲዲታት፣ እዘን ሰለስተ ሲዲታት ኣክቹዋሊ ሕጂ 10 ደርፊ ድያ ዝሕዝ ነይራ ሓንቲ ሲዲ። ስለዚ እተን ብሙሉአን እተን ሲዲ፣ እተን ደርፍታት ድየን ዜማ ዝገብረለን ነይሩ ወይስ እተን ደርፊ ጥራይ እዩ? ኣብኡ ከለኹም ትፈልጡ እንድሕር ሃሊኹም ከኣ እስኪ ጸሓፉ ብኮመንት ማለት እዩ። ተዘዝ ናይ ኤልሳ ኪዳነ፣ ከምኡውን ነጅብ ዘርእስታ ብቋንቋ ትግርኛን ትግረን ዝተዳለወት ካሴት እያ እዚኣ እውን። ብጀካ እዚ ኣብ በዓላት ናጽነት ይኹን ኣብ ብርክት ዝበለ ሃገራውን ማሕበራውን ህይወትን ዝገልጽ ዜማታት ዝደረሰ፣ ብሄለን መለስ ዝተደርፈ ዜማታት ከም ቤተይ፣ ሓሊመ፣ ኣባኻ እምበር፣ ፍርፍር ኢላ ዓይነይ፣ ንስኺ ኣማሃ መሬት ወዘተን ዝብሉ እዩ ይብል ኣሎ። ብኤልሳ ኪዳነ ዝተደርፈ ከዓኒ መስትያተይ፣ ሸባብ፣ ጀማል ረመዳን ከምኡውን ጓል ከረን ዝተደርፈ ንኾነልኪ፣ ብጣኒቆ ዝተደርፈት ሰራዊትና ንህቢ፣ ብቃልኣብን ፍረሂወትን ዝተደርፈት ስማ፣ ብጀማል ረመዳን ምርጫይ ወዘተን ክጥቀስ ይከኣል። እዚ ኣነ ብዝዘከርክዎ ካብ ባሕሪ ብጭልፋ እዩ። ስለዚ ሳሙኤል ኣልመደ ከማን ብዝዘከሮ ወይ ካኒ ዓርኩ ክንሱ ብዝዘከሮ እዩ ጽሒፎ ዘሎ። ስለዚ ካልእ ካልእ እውን ስራሓት ሰሪሑ ኣሎ ማለት እዩ። ኣክቹዋሊ በዚ ኣጋጣሚ ሙክታር ሳልሕ ኣበይ ከም ዘሎ ወይ ከዓ ብኸመይ ስነ ጥበብ ኣቋሪጽዎ እስኪ ግምትኩም ድዩ ዋላ ትፈልጥዎ ነገር እንድሕር ሃልዩ ጸሓፉ እስኪ። ምክንያቱ ኣብዚ ሕጂ እዋን ብዙሓት ስነ ጥበበኛታት፣ ብሉጻት ስነ ጥበበኛ ዝነበሩ፣ ብፍላይ ኣብ 2000 ድዩ ኣብ 90ታት ድዩ ብጣዕሚ ብሉጻት ስነ ጥበበኛ ዝነበሩ ቶታሊ ካብ ህዝቢ ብሓንሳብ ይጠፍኡ እሞ በቃ ደሃዮም ክሳብ ዝጠፍኣካ ዝኾኑ ብዙሓት ስነ ጥበበኛታት ኣለዉ። ስለዚ ምናልባት ኣብዚ ቀረባ እዋን ኢንተርቪው ዝገበረ መሓሪ ገብረስላሴ እንድሕር ርኢኹሞ ሕጂ ካብ ህዝቢ ሙሉእ ብሙሉእ እዩ ጠፊኡ ነይሩ። ሰብ ኣበይ ኣሎ ኢሉ እዩ ዝሓትት ነይሩ። ናቱ ምኽንያት ጸኒሕዎ፣ ብጣዕሚ ዝገርም እዩ ማለት እዩ። ስለዚ እቶም ዝጠፋእኹም ስነ ጥበበኛታት እሞ ከዓ ብዙሕ ዘበርከትኩም እንተትመጹ ብጣዕሚ ጽቡቕ እዩ ማለት እዩ። ብዙሕ ምረኣና፣ ብዙሕ ምተጸበና ካባኹም። ስለዚ ጋይስ ናይ ሎማዓንቲ ቪድዮ እዚ መስል ነይሩ። ሓደሽቲ ድሕር ኮይንኩም ሳብስክራይብ ከይትርስዑ። ክሳብ ኔክስት መደብ ንራኸብ። ፒስ።